እንኳን አሰልጣቸው እነሱም ህጋዊ በሆነ መንገድ አይደለም ያይ ባህር خدمሩ እንዳተደመሮ ያይ ባህር خدمሩ ሕልም خሳሲዩ ነው አገርግሩ አቱም ሰባት በናይ አጋር በናይ ያሰጋጋር በናይ ርሲ በናይ ማገር ደማሪ በፓወርፖይንት በስሊ ያይ በቀለም ሕንጣጦ ባህሪ ግባአና እዩ ይብላሎ መስልዎ ሰልጦ ማይ አባይ ማይ ጻኑ ኸይሰቲ ንዑ ኳ ኸይጭብጦ የኽለፍልፍ አሎ ዝቆልዓ ያአቱሎ ብዙሕጦ ኤርትራውያን ዘክሩሞ ዘክሩ ሽሾ ሰራዊት እልብዘ ጸዋሩ ባህረኛ ታንከኛ አየር ወለደ አጋሩ ክንደይ ዘይመጽ ክንደይ ዘይነበሩ እዚ ህዝቢ ዝሃገር ሓበኒ መፈጠሩ በገድሊ አብቃልሲ ማዓንጡ አሲሩ ጸላቱ ሕፊሩ ስዒሩ ኮዩ አጥዒትዎ ባሕሩ በመስዋዕቲ ስንካሌ መጢዩ ብሉጽ ዕምሩ ሳላ ጸንዐም መትከል ተሪሩ ሳላ ዝመከተ ብሓደ ሰሚሩ ልዕሊኦም ስለ ዝሓርኮተ ኮዩ ሰዊዱ ዓንቲሩ እምበር መንሂብዎ ብቕብጥር እሩሩ ቅልጹሙ ደይኮነን ትማሊ ኣብ ዓሰቡን ንጸላቱ ከርቲሙ ሰቢሩ ስኽፍ ኣይበልኩም ሕጂውን ዓቕሚ ምሳናይ ዘሎ ማዕምቑ ጠረሩ እዚ ውሑድ ህዝቢ ሒደት ቁጽሩ ብሚልዮናት ዝረባሕ ንኽብሪ ሃገሩ ህወ እዚ ፈላስፋ ተደመሮ ፓስተር ኣበይ ኽእለቱ ዘረቡ ኣይቀዎም ፍቕሪ ዕርክነቱ ጣብቃ ይብሉ ቋንቋ ሓሞት ስብእነቱ ነናሻዕ ዝለዋውጥ መርገጸ እምነቱ ንሕና ምስኡን ዝኸሙን ዶ ንሃውተት ምዝሃውተቱ